ቀሺ ኣይኮነን፣ ሓሳዊ ቀሺ እሱ። እቲ እምነት ኣይትፈልጥዎን ኢኹም፣ መጠምጠምያ ኢኹም ኣልግስዎ ድብል ዘለኹ ብኸምኡ እየ። ነቲ እምነት ስለ ዘይፈልጦ፣ ሓሳዊ ስለ ዝኾነ፣ ዘራጢ ስለ ዝኾነ፣ ኣብ ምስሉይነት ስለ ዘይነብር፣ ነቲ ሃይማኖት መሸቀጢ ስለ ዝጥቀመሉ ዘሎ። ህይወተይ ክሕልፈልኩም ደሊኹም ንዓይ ኤርትራውያን እንታይ ክትረኽቡ ኢኹም? ኣነ መይተልኩም። እተን ደቀይ ገዛ ክታማት ኮይነን ክዓብያ ዲኹም ትደልይወን? ኣነ ብኸመይ ድየ ዝፈትወካ? ዝትካ ክፉት እዩ፣ ንሕቑፎ ከምዚ ጭብጥ ክተብለንስ ኖርማል እዩ፣ ኬፍ ኣለዎ። እዛ ጓል ዓደይ እዛ ሽኮሪና፣ እዛ ጓል ዓደይ እዛ ሽኮሪና። ዮ ወሳብ፣ ሰላም ሰላም፣ ደሕና ድኹም ጸኒሕኩም? ቅዱስ እየ፣ ተመይሰ መጽአ እኒአኹ። ላልማዓንቲ ዘለኹም መጻኹ ቪዲዮታት ንዓኹም ሳብ ምዝራኒ ኢና ደስ ዝባለ ቪዲዮታት ዘለኹም መጽአ እኒአኹ። ሓደሽ ፒስ ሃሊኹም ኩልኹም ሰብስክራይብ ላገበርኩም፣ እዚ ቪዲዮ ስትመችኩም ላይክ ላገበርኩም ጀምሩ ኢኹም። ንኽድ ስክራብ ቪዲዮና። እስኪ ኣሕዋት መጀመሪት ቪዲዮና ትኾን እስክብና ፊሊ ቪዲዮ እስክንጀምር። ሰብ እንተፈትዩካ እኮ ዘይግበሮ የለን። መወዳእታ ሕቶና ማለት እዩ። ኣብ ብዙሓት ቪዲዮታት ከም ዝረኣኽዎ ኣድራሻ ኣድራሻ ገለ ዝብሉ ሰባት ነይሮም እሞ ንክትህብ ፈቃደኛ ዲኻ ዘለኻ ህይወታዊ ኣድራሻኻ? ለብዚ በፂሓ? ዋው። እወ፣ እወ። እሺ፣ ኣበይ ትርከቢ? እወ። ሽረ እንዳስላሰ ቀበሌ 01 ኢልኩም ክትረኽቡኒ ትኽእሉ ኢኹም። ካብኡ ድማ በዚ ኣጋጣሚ ምስ ቀበሌ ኣከይቀረየት ነገረቲ። በስመ ኣብ። ኣቲ ንእሽተይ እኮ ማተይ። ሕዚ ጓል እንዲኺ? ንእሽተይ ትማራወድ ነይርኪ። ሽረ እዩ፣ ግን ችግር የብሉ። ሽረ እዩ ገዛይ። በቃ ሽረ መፂኹም ተግኒኒ ትኽእሉ ኢኹም። ስልኪ የዝኒኩም ምናምን ኢልኺ ንእሽተይ ዕድልኺ ተመቻቺ ነይርኪ። እንታይ? ባይ ሓሳብ ኢለ ሓሱ እስኪ። እውይ ክትሰልጡ። ኣንታ ክንደይ ዳ ክትሰልጡ ኢኹም? እንታይ ዋንዳ ኢኹም ኣብ ጸሓፍ ጸሓፍ ኣቢልኩም ናብዚ ማስ ሜዳ ተገበረ ዳ? እንታይ ዋንዳ ኢኹም? እሪ ቁጽሪ የብልኩም በቃ። ኣንታ ታንኩም። እውይ። ኣታ ተፈቲኹም ስባ ካብ ሰማይ ማና ኢኹም ትህርሙ? እ? እምባ፣ እሞ ኣድራሻ እንግለን ካብ ኣምጻኹም ዳሞ፣ ባ፣ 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 ባ። ዋህ፣ መታዓርከይ ዳሞ፣ ብጻይ ዳ ሰሚዕዎ ድዩ ዝጉዳእ? ብጻይ ገና እዩ። ኣለካ በል። ዘረባናስ በጺሓ። በጺሕናያ በቃ፣ ሽረ ስላሴ በጺሕናያ። ብቻ እስኪ ዕድልኩም ላሞከርኩም ንቐጽል እስኪ። ኣብዚ ናይ ሓፍትና እስኪ ምስ ቻይና እዩ። ኣላማሚ ደሞ ጭራሽ ናይ ቻይና ኣላማሚ ደሞ። ዋ። ፓው! ሽምጣ ሒዘ ከምዚ ኮይኑ ይስዕስዕ ኣሎ። ዋው፣ ሓሪፍ እዩ። እስኪ ብቻ እስኪ ሓፍትና እስኪ ጽቡቕ ዕድል ይገብረላ። ከይዳ እኒኣ ለው ቻይና ጽቡቕ ዕድል ይገብረላ ኢና ንላ መቸም ንሕና ካሊእ ነገር ንብላ ኣይንኽእል። እስኪ ንቐጽል። ኣሮጊ ገና ወጣት እዮም እኒአው። ዋው ማዘር። ኣምዚኣ ላሉ ባሸወድና ሎማ ኣሪገ እምበር ሻምብል እየ ነይረ ላሉ በቃ ወይ ጉድ። ገና ወጣት እዮም እኒአው ማለተይ ብዙሕ ዕድመ እዚ ገና እዮም እኒአው፣ ገና እኒአዎም እዩ። ነዚ ኣፍ ልብኻ ኣነ ብኸመይ ድየ ዝፈትወካ? ዝትካ ክፉት እዩ፣ ንሕቑፎ ከምዚ ጭብጥ ክተብለንስ ኖርማል እዩ፣ ኬፍ ኣለዎ። ሕዚ እኮ በቃ ዋይ እዛ ጓል እዚኣ በቃ ዋይ እዛ ጓል እዚኣ መግኒኽዋ እኮ ኣሕ ምናምን ኢሉ ኣሎ ዕሽላ። ኣብ ካሊእ ኣትዩ ነይሩ። ኧረ ሸላ። መን ደኣ ዶ ይብል ደኣ መዚና መን እምቢ ይብል? እወ። ሸሊተይ፣ ትግርናይ ክርዳእካ ኣይክእልን፣ ፍቕረይ ግን ክርዳእካ ኣለዎ። ጉዳይ ኣይኮነን። ሓፍቲ ሸላ ሰይቲ ሸላ በሃል። ሓፍቲ ይኾንኺ ሰይቲ ኢኺ። ወላ ሓደ ዘይሸነላ። ነውራም በዓለገ። ኮስ በላ ጥራይ በስ። በቃ ደሓን ሰይቲ ናዞ ክንበክና ናዞ ክንበና። መን እዩ ናዙ? ናዙ ዓርከይ ኣደሲ። ዋይ ናይ ናዙ እንድሕር ኣቲና ረዘቃ ክበሃል እዩ ጉድ ረኺበ። ጉዳይ ድዩ? ሸላ እየ ዝደሊ። ደሓን። ቀደምካን ባዕለይ። ኣምዚአን ዓይነት ኣዋልድ በቃ ይጠቕመኻ ሸላ። ንማንም ወዲ ከምዚ ዓይነት ጓል ኣይትጠቕመን። ዋ ቀለብለብ ባዕላ ሰካ ቀለብለብ ትርሲራ ተኣምር እዩ። ካብ ማለት ካብዛ ዓይነት ጓልሳ ካብዛ ጓልሳ እዛ ጓል እዚኣ ትሕሸካ። ንእሽተይ ላሓረርካ ላተቓጸልካ እዚኣ ትሕሸካ። ደስ ዝለካ ነገር ግን በቃ ንባዕላ ብራንዲንግ ሒዛ እኒኣ እዛ። ህምዚ ህምዚ ኣመያ ነረት ህምዚ ህምዚ ትብል በቃ ንባዕላ። እስኪ እስኪ ሎማዓንቲ ምንም ነገር ይናገር ብዛ ሓፍትና እዚኣ በቃ ጽቡቕ እያ እኒኣ፣ ጽቡቕ ብራንዲንግ ዝኾነ ኣሰዓስዓ ሒዛ እያ ንባዕላ። ደስ በሃሊ ሓሳብኩም ለለ ኮሜንት ላገለጽኩም ነዛ ጓል እዚኣ። እስኪ ጭሕሚ ኣውፅእ መጀመርታ። ጭሕሚ ኣውፅእ መጀመርታ። ኣይ ኣንቲ ብስሩማ ፈትየ ዶ መሲልኩማ? ጭሕሚ እኮ ፈትየ መሲልኪ። ከይፈትየ። ኣወል ቡን ዶ ኮነኪ ወላ ሻሂ ዶ ኮነኪ ብስሩማ ጭሕሚማ ትብሊ። ኣግንያ እንዶ እታ ጓል ንቕድም ኣግንኛ ኣግንያ ብስሩማ። ተገንያ። ንጋናን ኣሎ ሽዑ በቃ በላ ንዓረይ ተቢለስ ጭሕሚ ወፁ ኸውን እዩ። እወ እዘን ተጋርኻ ጭሕሚ ጭሕሚ ጥራይ ንኽትብላ ኮንካ እንታይ ጭሕሚ ና ወላ ብስሩማ ኣርተፊሻል ንገብረሉ ኢና ማ። ሎሚ የዋፀካ እምቢ ጭሕሚ ዘይብልካ በቃ ኣብዚ ሕዚ ሰዓት ነገራት ላዝሓለ ኢሉ ከድሎ ለለና እኳ ምንም ችግር የብሉ። ብብዙሕ ነገር ዕድል እኒአና እዩ። ኣምስቶ ኣለኹም ጭሕሚ ዘይብልኩም ሰባት ዕድልኩም ብምንታይ እዮም ትመክሩ? ንእሽተይ ለኣለሽኹም እምበይ ጭሕሚ ዘይብልካ ምንም ወፍ። ሽምኪ? ሉሲ ተስፋ። ንክትህቢ ፈቃደኛ ዲኺ ዘለኻዮ ቦታዊ ኣድራሻኺ? እወ እወ። እሺ ኣበይ ትርከቢ? እሺ ስልክኺ? እሺ 0914። ኧረ ላሽ ጭራሽ ስልካ ላይ ሂባ ብኩሉ ሴቭ ንገብሮ ኢና ዝማ ስክሪንሾት ንገብሮ እምበይ እስኪ እስኪ። ክትህቢ ፈቃደኛ ዲኺ ዘለኻዮ ቦታዊ ኣድራሻኺ? እወ እወ። እሺ ኣበይ ትርከቢ? እሺ ስልክኺ? እሺ 0914። 14 ቤት ተኮይኑ ናፋዘራ ስልካ እያ ትበቃላ ምንም ዋ ዋ። ዋው። እንኪ ሕርካም እንኪ ቅርሺ መቆነኒ መጸበቒ እንኪ ሰንደል እንኪ ጨና ነፍንጫና እንኪ ሆነና ወይለከይ። ብቻ እስኪ ንሕለፎ ከቢድ እዩ እኒኦ። ስእልካ ኢኻ ንስኻ ንዓናይ ምሳይ ገዛ ሕደር። ደሓን ካልእ ግዜ። ተሰኪፍካ ማለት ድዩ? እንታይ ኮይኑ ሕዚ ማለት ከምዚ ዓይነት ዕድላት ተግኒ ተለኻ ተጠቐመሉ ብሮ። ኣት ሓደ ግባ እንደ ሲንግል ኮ ዝኒሄ ይርእካ ኣሎ እኮ ሓደ ግደ ንዓናይ ገዛይ ምሳይ ሕደር ላበትካስ ችግር የብሉ ካልእ ግዜ። እሳ ለለ እንታይ ትለካ ኣላ? ተሰኪፍካ ድዩ? ዝኾነ ግዜ። ንዓናይ ምሳይ ከመይ ዝበለ ድራር ከድረካ እዩ? ኣታ ኸድ ምስ ድራሩ እዩ። ደሓን ደሓን ካልእ ግዜ። ማለት ህይወት ህይወት ማለት ህይወት ለይኮነትስ በቃ ኩሉ ነገር ላብ ልደልዮ ሰብ ላብ እስኻ ከም ትደልዮስ ኣይኮነ እሳ ከም ትደልየካ እያ። ዝሓውና ዝረይዎ። እንታይ ማለት እዩ ካልእ መዓልቲ ኢልካ ኸ? ኣታ ዓምና ካልእ ግዜ ምሕዳራ ኢላ ንገዛ ምጻእ ኣይተርፋን እንድዩ። ሽዑ ምሳኺ ክሓድር እየ። ስእልካ ኸ ንስኻ? ግን ነፍሰይ ቅርብ ችድ ትብልኒ። ችድ ሰበይቶ ኣምላኻ ሰበይቲ ዋ። ወይ ከባለካ እየ። ማለተይ ልዝሓውና እዚ እንታይ ኢና ነውፀሉ? ለዋህ ድዩ ወይስ ፋራ ዲና ንብሎ? እንታይ ኢና ንብሎ እስካ እዚ? ኧረ በይዛኹም በይዛኹም ከምዚ ትኹኑ። ዋላ ፊልም ይኹን ማለት እዩ። ኦሪጂናለይ ገዝቶንና ኦሪጂናለይ ሜክኣፕ ገይራ ኣይ ገይራ ኣይ ደትዕረስ ነዚኣ ኩልኩም ደቂ ኣንስትዮ ነዚኣ ክትመስላ ኣለክን። ዓመት ዓመት ካብ ዝበዓለት ገይርካ ኮርኒ እኳ ይብለና ተረጒሙ ኣቴንሽን ሲክ። እንታይ መርኣዩ ኣለዋ እስከ? ዋ፣ ገሪምኒ እኮ እዩ። ንቕንቕ በቃ ኣቴንሽን ይደልዩ። ሞኒካ ጀሚራ እኒኣ መቸም ከም ትሪኦ ዘለኹም። ኣታ ክንደይ ትሰልጥ። ኦሪጂናል ሂበ እያ። ኦሪጂናል ሂበ እያ። ሕጅስ ዓለ ከላስ ከይሓፈረሲ ኦሪጂናለይ ራእይዋ ኣደይ ተኽብር ከምዚ ትገብር እስኻ ንባዕልኻ ሲ ኣዊ ወይ ኣነስ ኣደማረብ ኣደ ነው እዚ ቲክቶክ ሲ ክዓጽዎ ዶ መስለኩም? ዕጸዮ ንሕና ለሰላም ነግኒ ካብ ጸርፊ ካብ ናይኺ ዓሌታውነት፣ ቃ ሰላም ነግኒ። ግብ ካብሎ ዶ መስለኩም? ከምዚ ዓይነት ምሽጢ ወዲ ምሽጢ ከይርኢ ደመይ እኮ ይድፈልሐኒ ትፈልጡ ድኹም? ዋ፣ ኣነስ ኣብ ደይ ስራሐይስ ልበይ ሕር ይብል። በቃ ምቀኛ ስለዝኾንኩ እኮ እዩ ልብኻ ሕርር ትለኸ። ዋ፣ ማለተይ እሱ ኣቴንሽን ደልዩ እንድዩ በቃ ኦሪጂናለይ መንደለይ ምናምን ዝብሎ። በቃ ንባዕሉ ስራሕ እዩ። ሕማቕ ኣይኮነ እዩ ማለት ሕማቕ ነገር ኣይኮነ ገይሩ። ኖርማል ኣቴንሽን ልከግኒ፣ ፌም ልከግኒ እዩ ከምዚ ዝናገርሎ። ስኽስታይ እኒአ ክልሕርር። ዋ፣ ኧረ ብዝኒያ ሰብ እንታይ ኢና ንገብር ኣይዞም። ርኢና እኒና ናብ መርዓ ግዜ ማለት እሺ። እዩ። ስለ ሓዳር ትኾን ደስ ዝብል ታሪክ ክነግረካ። እሺ። ክልተ ሰብኣይ ሰበይቲ ኣብ ሓዳሮም ምንም ዓይነት ስኒት የብሎም። እና ደገ ደገ ኢሉ እቲ ሰብኣይ ገለ እታ ሰበይቲ ብጣዕሚ መሪርዋ። እና ላብ እና ኸይዳ እንታይ ትብላ? ኣደዋይ ኣነ ክፈትሖ ይደሊ እየ ገለ ትብላ። እና ኣለለ እዚ ኩሉ በዲልክስ ሃመ ገይርካ ክትፈትሕዮ? ትቐትልዮ እየ ክለለክ ገለ ገለ ትብላ። እና ኣብዚኣ እኒኣ መርዚ ውሰድያ እሞ ወርሒ ሙሉእ ናብ ምግቢ ልሓወስካ ኣብልዕዮ ገለ ትብላ። ግን ላተንከባኸብካ ሃብዮ ግዛዕ ኢላ እናኣ መኺራ ትሰዳ። እታ ቆልዓ ለለ ትኸድ ላብ ገዝኣ እሞ፣ ነቲ በዓል ገዝኣ እንታይ ትብሎ? ድሕሪ ሓደ ወርሒ ክንፋታሕ እኒአና ግዛዕ ትብሎ። ኣብ ውሽጢ ሓደ ወርሒ ግን ነገራት ኩሉ ለለዉ ንወዳድእ ነስተኻኽል ገለ ትብሎ እሞ ይስማዕምዑ ክልቲኦም። እና ላተንከባኸበት፣ ላተንከባኸበት እዛ መርዚ ተውልዖ። መዓልታዊ ትንከባኸቦ። ካብኡ ላተንከባኸበቶ ምስ ኸደት፣ ሰብኣይ ለለ መጀመርታ ሓዳር ትገብሩ ተለው ዝነበረ ፍቕሪ ላመጸ መጹ። ደጋ ደገ ይብል ነይሩ ሓዲግዎ፣ ደገ ይሓድር ነይሩ ሓዲግዎ፣ ገዝኡ ምሕዳር ጀሚሩ ገለ። እሳ ለለ ብጣዕሚ ላፈተዮ መጸ። ለካ እንክብካቤ ስለ ለጉደልኩሉ እዩ እዚ ሰብኣየይ ደጋ ደገ ላበለ ነይሩ። ገለ ገለ ኢላ ብጣዕሚ ላፈተዮ ትመጽእ። ካብኡ ትነብዕ እያ ኩሉ ግዜ። ስለ ልሞት ድሕሪ ሓደ ወርሒ ስለ ትቐትሎ፣ በቃ ግን፣ ኩሉ ግዜ እያ ትበኪ። እሱ ለለ ድሕሪ ሓደ ወርሒ ይፋታሕ ኣለኹ ማለት እኮ ኢላ ለለ ኣብ ስራሕ ትወጽእ ተሎ ኩሉ ግዜ ይበኪ ማለት እዩ። እና እታ ወርሒ መሊኣ። እታ ወርሒ ምስ መለአት እና ኣልዛ ቆልዓ ትመጽእ። ላብ ገዝኦም ምስ መጸት፣ ሀዛ ጓለይ ሃመ ገይርኺ ገለ ትብላ። እንታይ ትብላ? እዛ ጓል ኣለ ወርሒ ሙሉእ ኣውሊዐዮ እኒኦ ከደዋይ። ግን ኣነስ ክሞተ ይደሊ ሃም ግዛዕ ገይርኺ መድሓኒት ኣምጽእለይ። በቃ ክሞተ ይደሊ ይፈትዮ እየ እኒኦኹ። ኩሉ ነገር ሓዲግዎ እዩ ገለ ትብላ። እስቲ ደገ ውጽእ ገለ ኢላ፣ ልዚ ሰብኣይ ጸውዕዮ ገለ ትብላ እሞ፣ ሰብኣይ ለይመጽእ። ትፋታሕ ትደሊ ዲኻ ገለ ትብሎ። ኣደዋይ፣ ኣነ ክፋታሕ ኣይደሊ። በቃ ልሰበይተይ ብጣዕሚ እየ ልፈትያ። ሃም ግዛዕ ገይርኽስ ኣተዓርቕና ገለ ይብላ ማለት እዩ። እና ሃሙ ምስ በላ፣ ልታ ጓላ ጸዊዓ እንታይ ትብላ? እዛ ጓለይ፣ ንሰብኣይኺ እንክብካቤ ኣንኢስኩሉ ስለ ዝነበርኺ ኢኺ ደጋ ደገ ላበለልና። እንክብካቤ ጌርኺ እዛ መርዚ ኢለ ለሃውኽኪ ስለ ለውላዕኽዮ ግን ረዮ፣ ኩሉ ነገር ተስተኻኺሉ እኒኦ። እና እዛ መርዚ ኢለ ለሃውኽኪ ቀመም እያ። ጸብሒ መጥዐሚት ቀመም እያ። እና እስኺ ለ ተንከባኸብዮ። ልቲ ሰብኣይ ጸዊዓ ለለ እንታይ ኢላ ተለወይኑ፣ እስኻ ለለ ብደንቢ ተንከባኸባ። ደጋ ደገ ሕደጎ ገለ ትብሎ ማለት እዩ። እና ሓዳርና ክፈርስ ዝኽእል እንክብካቤ ብምንኣስ ምዃኑ ክነስተውዕል እኒአና። ክልቴና ሰብኣይ ለ ሰበይቲ ለ ክንንከባኸብ እኒአና። ፎሎው እንድሕር ጽቡቕ ምኽሪ እዩ ሓውና ምድረሎ። ለይኹምኒ ተመሊስ ኣይተግኒ እዚ ቪድዮ እዚ ሃም ዝለለ ፎሎው ገርዎ። ጽቡቕ እዩ። ማርያም፣ ሬው እሞ፣ ሕዚ እዛ ጓል ስለ ለይተንከባኸበቶ እዩ ደገ ደገ ኣብ ክለብ ይሓድር ምናምን ማለት እዩ። እና ሰብኣይ ክንተንከባኸባ ኣብ ሓዳር ለለኽ እንተሃሊኽ ነብዚ። እስኪ ንማር፣ ንሕና ለጥሪ ንመጽ ኣሎ፣ መርዓ ስለ ንመጽ ኣሎ፣ ትምህርቲ ክኾነና ኢለ ይሓስብ። እስኪ ንቐጽል። እዚኣ ስእሊ ሲ ኣብዚ ሶሻል ሚድያ ካብዚ ናይ ኣሜሪካ ዘጋጠመ ሓደጋ ሲ ከም ዝደሓነ እዛ ገዛ እዮም ዝሕብሩና። እግዚኣብሔር ዝኣመነ ድማ ይድሕን እዩ፣ ገለ እንዳበሉስ በብናቶም ታሽማት ፖስት ክብሉ ኣጥቀንዮም። I don't know፣ ኣይተረዳእንን እንታይ ምዃኑ፣ እታ ምስጢርስ እንታይ እያ ጽቡቅ ጌራ ኣይተረዳእትን እንታይ ንምባል ግን ኣብዚ ምድሪ ኣነ ርግጸኛ ኮይነ ክነግረኩም ከምኡ ንኽትኮኑ ከዓ ማለት እዩ። ከምኡ ትኾኑ ትኽእሉ እንዲኹም ግን ንወላ ሓደ ሰብ ኣይትእመኑ። ርግጸኛ ኮይነ ክነግረኩም ግን እቲ ዝኣምኖ ኣነ ኣምላኽ እዩ። ምክንያቱ ኣምላኽ ኣይሕሱን እዩ፣ ኣይሰርቕን እዩ፣ ኣይደናገርን እዩ። እንታይ ከም ድደለ ዘይኮነ እንታይ ከም ዘድልያ ንጓለይ ኢሉ ዝህብ ኣምላኽ ስለ ዝኾነ። ሃፍታም ኣይትእመኑ፣ በዓል ገንዘብ ኣይትእመኑ። ኣነ ሃፍታም እየ ኣይትበል፣ ኣነ ጽቡቕ እየ ኣይትበል። ኩሉ ግዜ ሃፍቲ እንድሕር ኣለካ ኮይኑ ሓደ መዓልቲ ክፈርስ ይኽእል እዩ። ጽቡቕ እንድሕር ኮንካ ምስ ዕድመ ምኻድ ድዩ፣ ምስ ካልእ ነገራት ድዩ፣ ምስ ሓደጋ ዘጋጥም ነገራት ድዩ፣ እሱ እውን ክበርስ ይኽእል እዩ እቲ መልክዕ። ጽባቐ ኣይትእመን፣ ሃፍቲ ኣይትእመን፣ ኣብ ዓለም ዘሎ ምድራዊ ነገር ኣይትእመን። እንታይ ደኣ ንእግዚኣብሔር እንድሕር ኣሚንካ ሃፍታም ኢኻ እስኻ። እግዚኣብሔር ትውክልተይ፣ ጸግዐይ፣ ዕርደይ ኣብኡ እየ ዝውከል እንድሕር ኢልካ፣ ሓደ እግዚኣብሔር ንኣምላኽ ዝኣመነ ኩሉ ግዜ ኣይሰዓርን እዩ። ብቻ ምስ ሓፍትና ከም ዘሎ ዶ ማርያም፣ ካብዚ ነገር እንታይ ተዓዚበ መሲለኩም ኣነ? ሕዚ እዚ ናይ ኤልኤ ምናምን ሪኢኹሞ ተኮይንኩም፣ በቃ ብጣዕሚ በቃ ማለት ብጣዕሚ በቃ ስቕጥጥ ለብለካ ነገር እዩ። ምንም በቃ ክሳብ ለለኻ ጽቡቕ ነገር ትገብር ኔካ ኢለ ይሓስብ ኣነ። በቃ ክሳብ ለለና ማለት ሸለል ንብል እንዲና ኣብ ዝኾነ ሰዓት፣ ኣይ ኖርማል እኮ ምናምን ኢልካ ሸለል ትብል ኢልካ ለልኾነ ነገር ማለት እዩ። እሱ ኸዓ ኣይ ችግር የብሉ ምናምን ኢልካ እሱ ኸዓ ሕማቕ ነገር ትገብር። እና በቃ ክሳብ ለለናዮ ነገር ጽቡቕ ምግባር፣ እዛ ጽቡቕ ልገበርናያ ነገርስ ትድመር እያ፣ ኣብ ዝኾነ ሰዓት ትትርፈና እያ። እና ከም ዝሪኦኩሞ በቃ ብጣዕሚ ከቢድ እዩ ነይሩ። እስኪ ንቐጽል እስኪ ናብ ቪድዮና። ባዕለይ ኩሉ ነገር ዘለዋ፣ ባዕለይ ነብሰይ ዝውፍየላ። ኦኬ፣ ማንም ሰብ እስኹም ሓውኩም ሓፍትኩም ኣዴኹም ገለ ገብረልኩም ሆኑ፣ ያ ኣደይ ደው ትበለለይ፣ ግን ኩሉ ነብሰይ ባዕለይ እየ ዝገብረላ። ኣነ ተጸበቕኩ ተማዕረኩ ብገንዘበይ ርሂፀ እየ ገይረዮ። ኦኬ፣ ንስለኹም ክብል ኣነ ብዙሕ ቪድዮታት ስቕ ኢለ ነብርኩ ናይ ወዳቕን ኣውሪደዮ። ብኸመይ? ብሓደ ሰብ ኩሉ ሰብ ኣይውከልን እዩ። ኣነ ስለ ዝጠዓመኒ ድብያ ስለ ዘለኹ ስለ ዝገጀፍኩ ጨጉሪ ተስቆሉን ኩሉ ወዳቕን ካብ ሰብ ምስ ንስኹም ጽቡቕ ኣለኹም ኣይትበሃሉን ኢኹም፣ ኣይትበሃሉን ኢኹም። ከመይ ጌርኩም ባይ ብሓንሳብ ትውከሉ? ብኣይ በዓል ከማይ ክትውከሉ ይክእሉ ኢኹም ብዙሓት ሰባት። ኣነ ናተይ መናብሮ ኣለኒ፣ ናተይ ህይወት ኣለኒ፣ ንስኹም ናትኩም መናብሮ ኣለኩም፣ ናትኩም ህይወት ኣለኩም። ንዓይ ጥዕሚ ንዓኹም ጥዕምኩም ማለት ኣይኮነን፣ በጃኹም። እዚ ቪድዮ ከም ትሪእዎ ዘለኹም ኣምላኽ መውፅኢ ይፍጠረልኪ ሚላ ሓፍተይ። ኣሕዋት ግደፉ ኣይትፀረፉ፣ ኣብ ሊብያ እያ ዘላ። ድሓር ከዓ ምስኪን እያ ግደፉ ይብለና ኣሎ፣ ኣብ ሊብያ እያ ዘላ። ሰብ ክንሕሉ እኮ በቃ ነብስና ጠባይና እኮ ጠፊእና። በጃኹም እባ ጠባይ ክንደይ ሰብ ኢልና ክንሕሉ? ሚለይ፣ ሚለይ፣ በቃ ሕጂ ላሽ በልዮ እሞ እንታይ? ትምስልኡ ኣባይ በፂሕኩም ነፊዕኩም ዘለና ነንሕና ንፋለጥ ኢና። ኦኬ፣ ነንሕና ኣነ ክንደይ ሰባት ፈልጥ፣ ክንደይ ሰባት ተመሲሓ ትድረር ሓፍቲ ሓዊ እንኮላታ ብሎክ ዘበረታ ክንደይ ኣዋልድ ፈልጥ ኣነ። ነብሰን ሸይጠን ብነብሰን ዝነበራ ሰባት እየ ዝፈልጥ ኣነ። ነብሰን ሸይጠን ምስ ገለመለ ተመራሲሐን ዝነብራ ሰባት እየ ዝፈልጥ ኣነ። ኦኬ፣ ብዙሕ ሕማቕ ርእየ ኣነ። ብዙሕ እየ ዝፈልጥ። ምስ ሰባት ዝፅግዓ ኣዋልድ መሳኪን ገንዘብ ሓጋዝ ዘይብለን ምስ ሰባት ዝፅግዓ ሰባት ፈልጥ ኣነ። ወላ ሓንቲ የብለን። በቃ ምስኦም ዝነብራ፣ ክዳውንቶም ይሓፅባለን፣ ፀብሒ ይሰርሓሎም፣ ምስአን ተፀጊዐን ከም ኣሕዋቶም ይነብራ። ክንደይ እሲል ኣወዳት ሓጋዚ ዘይብሎም፣ ሓፍቲ ሓዊ ዘይብሎም፣ ኣብዚ ምስ ዕሩኽቶም ጀምዖም ዝቕመጡ ሰባት ይፈልጥ። እሲል ኣነ እዚ ህይወት እዚ ነይረ እየ። ኣነ ግን ብቻ እስከም ዝሪኢኹም ወይ ዝሓፍትና ማለት ሰብ ኣብ ቲክቶክ ኣቲኻ ምናምን በተለይ ኣብ ላይቭ ክኾን ተሎ ይፀርፈካ እዩ ብስነ ስርዓት። እና እስኻ ለለ እዚ ቲክቶክ ማለት በቃ ከምዚ ኩሉ ግዜ ንብሎ በቃ እስኻ ትጥቀመሉ ኔካ እምበይ እሱ ክጥቀመካ የብሉ። እና እስኪ ንቐፅል እስኪ ላብ ቀፃሊ ቪድዮና። ኣዱየ፣ እሞ ኩሉ ኣካላትክስ ናተይ እንዲ ዝብለኒ። እሞኸ፣ እወ ኩሉ ኣካላተይ ናቱ እሞ ኸ ደኣ። ኣካላትኪ እኮ ምሻሎ ጽቡቕ ተኸዲንኪ ክርእየኪ፣ ኢንጆይ ክገብረኪ፣ ነብሰ ጾር ኮንኪ፣ ቆልዓ ክትወልዲ፣ ኣእዳውኪ ከኣ ሽጉርቲ ክመትር፣ እሱ እዩ ናቶም ሞያ። ብሒቕ ክትድርኩዒ ከለኺ ገለ እቲ ኣካላትኪ እሱ እዩ እኮ እቲ ኣገልግሎት። እሞ ኸ ኩሉ ኖ፣ ኖ፣ ማለትሲ እንታይ፣ ንምንታይ ትኸልእኒ? ኩሉ ነብስኺ ናተይ እንድዩ። እሞ ኣብዚኣ በጺሕኪ ዓሽኺ? ኮም እንዳበለስ ለይትን ቀትርን ዝሰብከኒ ኣካላትክስ ኩሉ፣ እሞ ኩሉ ነዃል ጠዓሞ እንደበል እየ ኢለ ኣነ ኸዓ። ኣይ ኣዱ፣ ኣደይ ደይ ዘኸይ። ዋላ እዚ ዓይንኺ እውን እኮ ነዃል እዩ። ዋላ ብዓይንኺ ፈትኒ፣ በዚ ፈትኒ፣ ብኣፍኪ፣ ብእዝንኺ። ኣረ፣ ኣረ ኣዱ ሕደጊ። ኡይ። ብኩሉ ቀዳድ ናይ ኣካላትኪ እሞ ብኩሉ ዘይትፍትኒ ኢለ እያ ኸዓ። ብኩሉ ቀዳድ ፈትኒ። ዋላ ባዕልኺ እንዳንኮልኪ፣ እንዳንኮልኪ ክፋል ኣካላትኪ እንደፈትኒ። ኩሉ ቀዳድ ቀዳድ ጌርኪ ንዓቢ ብደዳለኻዮ ኩሉ። ኣረ፣ ኣረ ሕደጊ ሕማቕ ኣይትናገሪ። ኡይ። እስከም ዝበለ 2025 ተስፋ ዘለዎም ደረፍቲ ሒዛትና ትመጽእ ኣላ። እሺ። ይኣምኖ። ፍቕሪ እዮም ዝገብረሉ ኣሕዋት፣ ማለት ፍቕሪ ከቢድ እዩ። ዋ፣ ምስኪናይ። ምስኪናይ። 2025 እዩ፣ ጽቡቕ እያ ዘላ ጀማምራ። እስኪ። ጎይታይ። እታ ናይ ዴብ ክዳን፣ ውይ፣ ሓዳሽ ሕክያ እዚኣ እስካ ዕምበባ። ዘይትግበር እዩ፣ ሓዳሽ ሕክያ። ናይ ምንታይ እቲ ክዳን እቲ? ኣረ፣ ኣታ ክዳን ኣረ። ዴብ፣ ዊዝ ዴብ ሓውና ክበርኽ። ዴብ ዳ እታ ክዳን፣ ውይ፣ ክዳን። ግበር እየ ድሓር ንዕልል። ድሓር ተስምዕ። ጎጆ መሕመይ የግኒ፣ በቃ፣ ሕዚ መቐነዩ ማለት እዩ። ክሓምየላ ልኽእል መቐነይቱ፣ በቃ፣ ወረ ግኒ እኒኣ። ንስኺ ደኣ ሰብኣይ ክትኾኒ። እንታይ ደኣ ጸጉሪ ዘይብልኪ? ወዲ እንደ እናበልኩ እንተ ጥዕና ኣለዎ ድዩ? ሰብኣይ ክትከውን? ዋ፣ ኣንቲ ሰብኣይ ክኸውን እምበር፣ እንታይ እስኺ ደኣ ንዓይ ሰብኣይ ክትኮኒ? ምናልባት ክልቴና ወዳት እንዲና። ልቦና ይሃብኪ ዝሓፍተይ፣ መቸም እዛ ጓል እዚኣ። ኣየ ወለዲ ማርያም፣ ሕዝ እንደቆም ክሕጉስ፣ ማለት እንደቆም፣ እዞም ደቆም እዞም ክሕጎሱ ኢሎም በቃ ዘይገብርዎ ነገር የብሎም። ምስኪናት። ሓቂ ዘይመዝን ቀሺ፣ ቀሺ ኢለ ከኽብሮ ኣይጸበ። ቀሺ ኣይኮነን፣ ሓሳዊ ቀሺ እሱ። ሕጂ ኣነ ደዊለሉ ነይረ። እንታይ ኢልካ ትድውለሉ? እንታይ ኢልካ ትድውለሉ? እንድሕር ተጋግዩ ኮይኑ ከም ተጋግየ እንድሕር ፈሊጥካ፣ ስለዚ እቲ እምነት ኣይትፈልጥዎን ኢኹም፣ መጠምጠሚያ ኢኹም ኣልግስዎ ዝብል ዘለኹ ብኸምኡ እየ። ነቲ እምነት ስለ ዘይፈልጦ፣ ሓሳዊ ስለ ዝኾነ፣ ዘራጢ ስለ ዝኾነ፣ ኣብ ምስሉይነት ስለ ዘይነብር፣ ነቲ ሃይማኖት መሸቀጢ ስለ ዝጥቀመሉ ዘሎ ቀሺ ተወልደ፣ ፈሪሑ ስለ ዝኾነ፣ እወ፣ ብውሽጢ ደዊለሉ፣ ብውሽጢ ትድውለሉ ሸንካ ትድቅስ። እንታይ ታሪኽ ኣለካ ቀሺ ተወልደ? ብትንሕ፣ ብትንሕ፣ እወ ብትንሕ። ኣይተግድዱሉ፣ መሊሰ ከይውስኸሉ። ምኽንያቱ ኣነ ተጋግየ ከምዝን ከምዝን ኢልኩም ወፂኹም ዶ? እወ። ኣበይ ኣለኹም ደኣ ሕጂ? ስለዚ ኣነ ኣብ ጎኒ ኣወል እየ ዝኸውን ገለ ምስ በልኩ፣ እወ ደዊልናሉ ኔርና። ብውሽጢ ትድውለሉ ዶ? ሓደ እኮ ኢኻ እስኻ፣ ቀሺ ተወልደ እኮ ሓደ ኢኻ። ናይ ሙሉእ ህዝቢ እምነት ተዋህዶ ወኪልካ እስኻ ደዊልካ ክትረኽቦ ሓሳዊ ስለ ዝኾንካ ኢኻ ረኺብካዮ። ሰራቒ ስለ ዝኾንካ ኢኻ ረኺብካዮ። ፈራሕ ስለ ዝኾንካ ኢኻ ረኺብካዮ። ሽንቲ ስለ ዝኾንካ ኢኻ ረኺብካዮ። ስለዚ ንዓኻ ረኺቡ እንታይ ከም ዝበለካ ይፈልጥና። እስኻ በንጻሩ ከማን ካልእ ኢልካዮ ትኸውን። በዓል እስኹም ኢኹም በሎ ተጋግይዎ ዘሎ። ስለዚ ቀሺ ተወልደ ቀሺ ማና ኢለካ ኣለኹ። ኣረወሽቲ ክትወድቕ ይግባኣካ ንሃይማኖትካ። ብመሊካ ክብረት የብልካ። ኪድ ሸካ ደቂ ቀሺ ቀሺ ብትንሕ። እስከ ከም ትሪኦ ዘለኹም ኢና ሞኒካ። እስኪ ንቐጽል ኣወጻር ቪድዮና። ኣብዚ ለለ እስኪ እዚ ምስኪን ወዲ ናይ ቲክቶክ ይብለና ኣሎ። ምስኪና እያ፣ ካብ ጭንቀት እዩ እኒኦ። ኣጆኻ፣ ኣጆኻ፣ ኣጆኻ ሓው። ማርያም፣ ሕዝ ዝኾነ ኣብ ስትረስ ኮይንካ ምናምን፣ ኣብ ጭንቂ ኮይንካ ማለት፣ ላብ ቲክቶክ ለይ ምእታይ፣ በቃ፣ ሕዚ ዝኾነ ጭንቀካ ተሎ ምናምን፣ ተኽኢልካ ቤተክርስትያን ምናምን፣ ብልኾነ ብእምነትካ ወይ መስጊድ ወይ ቤተክርስትያን ምኻድ፣ ተለይ ኮይኑ ጅም ምናምን፣ ወይ ቀርብ ትብሎ ዓርክኻ ምናምን እንተሃሊኻ፣ ብጣዕሚ ዝቐርበካ፣ ችግርካ ዝርደእካ ዓይነት ሰብ ተግኒኻ፣ ምስኡ ምቕራብ ምናምን በይ፣ ጨኒቕካ ላብ ቲክቶክ ምምጻእ ማለት በቃ ተግድዶ ኣለኻ እዩ። እዚ ነገር እዚስ በቃ ዋላ ጨኒቕካ ልሃለይስ ንሽተይ ሓዲግካዮ ጭንቀት ምናምንስ፣ ኣብ ዝኾነ ሰዓት ኣጆኻ ክሓልፍ እዩ ምናምን ምናምን ክብለካ ተሎ፣ ይስታወሰካ ነገራት ነገራት። ብቻ ጨኒቕኩምስ በቃ ላብ ቲክቶክ ከይትምጹ። ቲክቶክ ጽቡቕ ኣይኮነ ኣሕዋት፣ ከም ትሪኦ ዘለኹም። እስኪ እዚ ናይ ሓፍትና ከ እስኪ ሓበሻ ግደፉ ሰብ ኣይትጸረፉ ይብለና ኣሎ። ህይወተይ ከሕልፈልኩም ደሊኹም ንዓይ ኤርትራውያን? እንታይ ክትረኽቡ ኢኹም? ኣነ መይተልኩም። እተን ደቀይ ገዛ ክታማት ኮይነን ክዓብያ ዲኹም ትደልይወን ኮንኩም? ኣነ ንደቀይ ምዃን ዝሰኣንኩ መሲልኩም? ንዓይ ንበይነይ ምንባር ክጸበል እዚ ቪድዮ። ካሊእ ካሊእ ገይራ ከማን ኣፍ ልባ ነፊሓ እንዳኸደስ ንዓይ ንበይነይ በቃ ምሽ ከምዚ ተጻሪፍኩም ንባዕሎም ንዓኹም ጸሪፈኩም እየ። ተጻሪፍኩም ንባዕሎም እንታይ ግብረ መልሲ ክህብ ኣይክእልን ድየ ኣነ? ጸማም ድየ ኣነ? መልሓስ ዘይብለኒ ምሽ መልሓይ ኣየ? ልዕሊ ሰበይ ከማን ይገጅፍ መልሓሰይ። ክዛረብ ኣይክእልን እየ። በቃ ዓይኒ ዘንቁሑ ገለ ገለስ በቃ ምሸሉ ንሞት ትፈርዱኒ። ገይረኩም ድየ ኣነ? ሸቐኒ ትኽእል ኢኻ ንስኻ ኸኣ። ጸገም ዘለዎ ኣይኮነን። ምስኪን እዛ ሓፍትና ከም ትሪእዋ ዘለኹም። ሕዚ ማለት ሕዚ ሓደ ሰብ ናብ ሶሻል ሚድያ ክመጽእ ተሎ ማለት ኣሚንኻ ምእታይ ጽቡቕ እዩ። ሶሻል ሚድያ ማለት ጸርፊ እኒሄዎ እዩ። ሰብ የመጉሰካ፣ ይጸርፈካ እዩ በቃ። ኣቴንሽን እዩ። ኣቴንሽን እና ምስሓብ እንትናኻ ስለ ላዕለ እዩ። ወይ ብጽቡቕ ኢኻ ትፍለጥ ወይ ደለ በቃ ሰብ ይጸርፈካ። እና ግን በቃ ዝጸርፍ ሰብ ይሳኒ፣ ጽቡቕ ላ ሰሪሕካ ዝጸርፈካ ሰብ ይሳኒ። እና ብጸርፊ ዳውን ትኾን፣ ብጸርፊ ክሳብ ህይወትካ ተጥፍእ ምናምን ተሞኪርካ ግን ብጣዕሚ እዩ ከቢድ ኣሕዋት። ኣብዚ ብደንቢ ጌርና ንምሃር። ዮ ጋይስ፣ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ፣ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተተመችኩም ላይክ ላገበርኩም። ፒስ፣ ይመችኩም ደቂ ዓበይቲ።